እዚ ትሪእዎ ዘለኹም ወዲ እዚ ናብዚ ቤት ማእሰርቲ እዚ ሓዱሽ ተኣሳሪ ኮይኑ ዝኣተወ እንትትኸውን፣ እዞም ኣብቲ ቤት ማእሰርቲ ዝጸንሑ ነባራት ጋንግስተራት ድማ ከምዚ ትሪእዎ ዘለኹም ነዛ በላሕ ካራ ሒዞም ብድሕሪቱ መጺኦም ንኽወግዎ ኣብ ምድላው እዮም ዝርከቡ። እዚ ወዲ እዚ እንታይ ስለ ዝገበረ እዮም ከምዚ ሓሲቦምሉ ዘለዉ? እዞም ሰባት ከ በዓል መን እዮም? መወዳእታ ናይዚ ወዲ ኸ እንታይ እዩ ክኸውን? ዝብሉን ካልኦት ልብኻ ዘንጠልጥሉ ታሪኻትን እውን ብሓንሳብ ክንሪኦም ኢና። ፈለማ ግን ናብዚ ቻናል እዚ ሰብስክራይብ ዘይገበርኩም ሰብስክራይብ ብምግባር ነዛ ቪድዮ እዚኣ ክትጅምርዋ እንዳበልኩ ብቐጥታ ናብታ ታሪኽ ከብሌ ሰናይ ምክትታል። ናይ በዓል ታሪኽና ሽም ቦን ይበሃል። ቦን ድማ ን7 ዓመታት ዝኣክል ተፈሪድዎ ኣብ ቤት ማእሰርቲ እንዳሕለፈ ዝነበረ እንትትኸውን፣ ኣብዛ ዕለት እዚኣ ግን ንኽፍታሕ ተወሲንሉ ስለ ዝነበረ፣ ነዛ ረኺብዋ ዘሎ ዕድል ዝሰምዑ እዞም መተኣስርቱን መናሓንሕቱን ዝነበሩ ካልኦት ጋንግታት ድማ ካብዛ ቤት ማእሰርቲ ሲ ብሰላም ክወጽእ የብሉን ኢሎም ስለ ዝወሰኑ፣ ሓደ እዋን ናብቲ ናይ ሸወር ክፍሊ ተኸቲሎሞ ብምምጻእ እውን በዛ ትሪእዋ ዘለኹም በላሕ ካራ ወጊኦም ንኽቐትልዎ ድማ ከቢባ ፈጺሞም ከጥቅዕዎ ጀመሩ። ቦን ግን ዋላ እኳ ደኣ ልዑል ዝኾነ ትሕትናን ጸባይን ዘለዎ ወዲ እንተኾነ፣ ብኸምዚ ግን ብቐሊሉ ዝግመት ወዲ ስለ ዘይነበረ፣ ነቲ ዝነበሮ ልዑል ዝኾነ ናይ ማርሻል ኣርት ክእለቱ ተጠቒሙ ድማ ነዞም ሰባት እዚኦም ብቐሊሉ ኣብ ዘይኮን ቦታ ከበድቲ ማህሰይቲ ብምብጻሕ እውን ንኹሎም ሰባቢሩ ንዓርሱ ከድሕን ከኣለ። ብድሕሪ እዚ እውን ቦን ልክዕ ካብ ቤት ማእሰርቲ ምስ ተፈትሐ ድማ ናብታ ዝዓበየላ ከተማ ብምኻድ ናብዛ ታማራ እትበሃል ምሽክን ዝነበረት ሰበይቲ ከይዱ ድማ መንበሪ ገዛ ተኻርዩ ክነብር ጀመረ። እዛ ጓል እዚኣ ድማ ኣብዚ ቦታ እዚ ንብሕታ ትነብር እንትትኸውን፣ ሓደ ጄርድ ዝተባህለ ኣቦኡ ኣብ ቤት ማእሰርቲ ዝኣተወ ኣዲኡ ድማ ናይ ምዕዋን ሓሽሽ ወልፊ ስለ ዝነበራ ገዲፋቶ ብምኻዳ እውን ነዚ ምስኪን ቆልዓ እዚ ንብሕታ ተዕብዮ ከም ዘላ እውን ተዓዘበ። ገንዘብ ክረክብ ግን ናይ ግድን ስለ ዝነበረ ድማ ናብዛ ናይዚ ከተማ ብዘይሕጋዊ መንገዲ ግጥም ዝግበረሉ ዝነበረ ናይ ኣንደርግራውንድ ፋይት መካየዲ ብምኻድ እውን ኩሎም እዞም ግጥማት ክዕዘብ ጸኒሑ። ካብዞም ኦርጋናይዘራት ናይዚ ፋይት እዚ ድማ ሓደ ፒንቦል ዝበሃል ወዲ ከም ዝኾነ ተረዲኡ ድማ ክከታተሎ ጸኒሑ ደድሕሪኡ ናብ መኪንኡ ኣተወ። ፒንቦል በዚ ሰንቢዱ ክሰርቆ ዝመጸ መሲልዎ ሽጉጥ ከውጽእ እንትብል፣ ቦን ግን ኣነ ናብዚ መጽየ ዘለኹ ዝተፈለየ ሓሳብ እዩ ዘለኒ፣ ኣብዞም ግጥማት እዚኦምሲ ክጋጠም ደልየ ስለ ዘለኹ ካብዚ ኣነ ተጋጢመ ዝረኽቦ ገንዘብ እውን ብፐርሰንት እንተወሓደ 30 ሚእታዊ ንዓኻ ክህበካ እየ እሞ ናብዞም ፋይት ንኽኣቱሲ ኣመቻችወለይ በሎ። ፒንቦል ድማ ኣብዛ መዓልቲ እዚኣ ጥራሕ ብዙሕ ገንዘብ ተበሊዑ ስለ ዝነበረ ምናልባት ዕድለይ ዘይፍትን ክብል ንምሸቱ እውን ሒዝዎ ናብቲ ፋይት ከም ዝኣቱ ገበሮ። ፈለማ ብንእሽተይ ገንዘብ እንዳመደቡ ዋላ እኳ ደኣ የጋጥምዎ እንተነበሩ፣ ደሓር ግን ኣዝዩ ንፉዕ ተጋጣማይ ምዃኑ ምስ ተረድኡ፣ እቶም ሓደገኛታት ዝበሃሉ ተጋጠምቲ እውን እንከይተረፈ ብዙሕ ገንዘብ እንዳመደቡ ምስ ቦን ክጋጠሙ ጀመሩ። ቦን ግን ድፍረትን ዓርሰ ምትእምማን ጥራይ ዘይኮነሲ እኹል ዝኾነ ኣካላዊ ጥንካረ እውን ዝወነነ ወዲ ስለ ዝነበረ፣ እዚ ድማ ምስቲ ናይ ማርሻል ኣርት ብቕዓቱ ተሓዋዊሱ ድማ ንኹሎም መጋጥምቱ ብምስዓር ንባዕሉ ጥራይ ዘይኮነስ ነቲ ናብዚ ኢቨንት እዚ ንኽኣቱ ኣጠዓዒሙሉ ዝነበረ ንፒንቦል እውን እንተኾነ ብዙሕ ገንዘብ ከም ዝረክብ እንዳገበሮ እዩ ነይሩ። እዚ ትሪእዎ ዘለኹም ወዲ ድማ ሽሙ ጄምስ ዝበሃል እንትዝኸውን፣ ኣብዛ ከተማ ዝግበሩ ኩሉ ዓይነት ናይ ኣንደርግራውንድ ፋይት ድማ ብዘይ እዚ ወዲ እዚ ኣፍልጦ ዋላ ሓንቲ ነገር ኣይትካየድን ዝነበረት። በዚ ኣቢሉ እውን ዋላ እኳ ደኣ ብደገ ክረአ ከሎ ዝተረጋግዐ ሰብ ይመስል እንተነበረ፣ ጄምስ ግን ኣዝዩ ጨካን ምዃኑ ናይ ቀረባ ሰባቱ ጥራይ እዮም ዝፈልጥዎ። ሓደ እዋን ድማ ምስቶም ናይ ቢዝነስ መሻርኽቱ ብሓንሳብ ብዛዕባ ቢዝነስ እንዳዕለለ ከሎ ዘይኮነ ሓሳብ የቕርብሉ እሞ፣ በዚ ዝሓረቐ ጄምስ ድማ ኣብ ቅድሚቶም ኩሎም ጋርድታቱ ብኽፉእ ዝኾነ ኣቀታትላ ክቐትሎም ከኣለ። ሓደ እዋን ድማ ቦን ምስቲ ኣብታ ከተማ ዝፍራሕ ዝነበረ ዘሃመር እንዳበሉ ዝጽውዕዎ ኣዝዩ ሓደገኛን ገጅፍን ዝነበረ ተጋጣማይ እዩ ንኽጋጠም ተመዲቡ ዝነበረ። ኩሉ ዓይነት ግዝፊ ሰብነቱን ጥንካረን ናይዚ ዘሃመር ዝበሃል ተጋጣማይ ድማ ገና ከይገጠምካዮ ከለኻ እኳ ዘፈርሕን ዘሰንብድን እዩ ነይሩ። ቦን ግን ልዑል ዝኾነ ዓርሰ ምትእምማን ስለ ዝነበሮ፣ ነዚ ወዲ እዚ ዋላ እኳ ደኣ ጥንኩር እንተኾነ፣ ኮይኑ ግን ኣነ እውን ልዕሊ እዚ ወዲ እዚ ቅልጥፍና ስለ ዘለኒ ዕድለይ ክፍትን እዩ ብምባል ናብቲ ግጥም ኣተወ። እቲ ግጥም ምስ ተጀመረ ድማ እዚ ዘሃመር ዝበሃል ተጋጣማይ ዋላ እኳ ደኣ ገጅፍ እንተነበረ፣ ኮይኑ ግን ቅልጣፈ ስለ ዘይነበሮ እውን ዝፈተነ እንተፈተነ ንቦን ከጥቅዖ ኣይከኣለን። የግዳስ ቦን ድማ ነዚ ናይ ቅልጥፍናኡ ዝነበረ ክእለቱ ተጠቒሙ ድማ ኣብ ልዕሊ ዘሃመር ኣብ ውሽጢ ሒደት ደቓይቕ እውን ብዙሓት ማህሰይቲ ከብጽሐሉ ስለ ዝኸኣለ፣ በዚ ተሰባቢሩ ድማ ዘሃመር ባላንሱ ስሒቱ ናብቲ ባይታ ወዲቑ እንትዝረር፣ ቦን ድማ ተዓዋታይ ክኸውን በቕዐ። እቲ ነዚ ግጥም እዚ ብቐረባ ዝከታተል ዝነበረ ጄምስ ድማ ብናይ ቦን ክእለት ኣዝዩ ስለ ዝተገረመ፣ ብዛዕባ ቢዝነስ ብሓንሳብ ክንዕልል ደልየ ነይረ ክብል ናብቲ መንበሪ ገዝኡ ሒዝዎ ኸደ። ብዛዕባ ኩሉ ዓይነት ድሕረ ባይትኡ ሓደ ብሓደ ምስ ነገሮ ድማ፣ ኣነ ኣብዚ ከተማ እዚ እቶም ዝዓበዩ ናይ ኣንደርግራውንድ ግጥማት ኣነ እየ ዝውንኖም፣ ንስኻ ድማ ልዑል ዝኾነ ክእለት ስለ ዘለካ ኣብዚ ግጥም እዚ ኣነ ብዙሕ ገንዘብ ኣብ ልዕሌኻ መዲበልካ ንኽትጋጠም ዘይትኣቱ እንታይ ትሓስብ ኢሉ እንትሓቶ፣ ቦን ድማ ድማ እቲ ዘቕረብካለይ ሓሳብሲ ናይ ብሓቂ ጽቡቕ እዩ፣ ኮይኑ ግን እቲ ቀሪብለይ ዘሎ ስራሕን እቲ ክፍሊቱንሲ ይመጣጠን ድዩ ይመጣጠንን ግን ክሓስበሉ ናይ ግድን ስለ ዝኾነ ቁሩብተይ መዓልቲ ሃበኒ በሎ። ኣብዚ መንበሪ ገዛ ናይ ጄምስ ዝተዓዘበ ግን ሓንቲ ኤንጀላ እትበሃል ኣዝያ ምልክዕቲ ጓል ከም ዘላን ኤንጀላ ድማ ትኽክለኛ ኣፍቃሪት ናይ ጄምስ ዘይኮነትስ ጄምስ ድማ ብሓይሊ ኣገዲዱ ኣብዚ የንብራ ከም ዘሎ ተዓዘበ። ታሪኽና ድማ ቁሩብተይ ንድሕሪት መሊሱ እንተርእየና ድማ ቦን ኣብ ቤት ማእሰርቲ ከሎ ካብቶም ዝፈትዎምን ዘኽብሮምን ዝነበሩ መሓዙቱ ኣፍቃሪቱ ከም ዝኾነትን ኣብቲ ቤት ማእሰርቲ እንዳሃለዉ ድማ ኮነ ኢሉ ጄምስ በዞም ናቱ ጋንግስተራት ገይሩ ከም ዝቐትልዎ ከም ዝገበረን፣ ኮይኑ ግን ዳኒ ቅድሚ ሞቱ ኤንጀላ ትበሃል ሰበይቲ ኣላትኒ፣ ሓደ ወዲ እውን ብሓንሳብ ወሊድና ኢና፣ ኣብዚ ሕጂ እዋን ድማ ጄምስ ብሓይሊ ሰበይቱ ንኽትከውን ወሲድዋ ስለ ዘሎሲ ካብዚ ብህይወት እንተወጺኻ ሰበይተይን ወደይን ሓደራ ኢልዎ ከም ዝነበረ እውን ታሪኽና የዘኻኽረና። ነዚ ኩሉ ናይ ዳኒ ምሽጥር ድማ ናብ ኤንጀላ ቀሪቡ ቦን ይነግራ እሞ በዚ ሰንቢዳ ምናልባት ሕጂ ናብ ወደይ ክወስደኒ ኢላ ዋላ እኳ ደኣ ተስፋ ገይራ እንተነበረት፣ ቦን ግን ቅድሚ ምስ ወዳ ምርኻባ ነቲ ጀሚራቶ ዘላ ናይ መዐወኒ ሓሽሽ ወልፊ ክትገድፎ ናይ ግድን ስለ ዝኾነ ናብ ናይ ሪሃቢሊቴሽን ሴንተር ወሲዱ እውን ድጋፍን ክትትልን ንኽትረክብ ገበረ። ሓደ እዋን ድማ ጄምስ ካብተን ዝውንነን ዝነበራ ወለድ ነታ ሓንቲ ብግፍዒ ክቐትላ ከሎ፣ እቲ ሮቤርቶ ዝተባህለ ጎረቤቱ ንቦን ዝነበረ ሽማግለ ሰብኣይ ስለ ዝረኣዮ፣ እዚ ምስክር ንኸይኮኖ ስለ ዝሰግአ ድማ ንሮቤርቶ እውን ቀቲልዎ ኸደ። ሮቤርቶ ድማ ንታማራ ኣብ ጎና ብምዃን ኩሉ ዓይነት ድጋፍ ይገብረላ ዝነበረ ዓይነት ጎረቤት ስለ ዝነበረ፣ ታማራ ድማ በዚ ሰንቢዳ ኣብ ከቢድ ዝኾነ ሓዘንን ጭንቀትን ክትኣቱ ከኣለት። መወዳእታ ናይዚ ጉዳይ እዚ ጽቡቕ ከም ዘይከውን ዝተረድአ ቦን ድማ፣ ሎሚ ምሸት ነዞም ንስኺ እትከናኸንዮም ቆልዑት ካብዚ ሒዝክዮም ውጽእ እሞ መወዳእትኡ ግን መፍትሒ ኣነ ክገብረሉ እየ በላ። ንምሸቱ ድማ ጄምስ ናብ ቦን ቴሌፎን ደዊሉ፣ እዚ ምሳይ ክትገብሮ ሓሲብካዮ ዝነበርካ ግጥምሲ እንታይ ሓሲብካ ኢሉ እንትሓቶ፣ ቦን ድማ እዚ ግጥም እዚሲ ንኽገብሮ ፍቓደኛ ኣይኮንኩን ክብል ነጸጎ። በዚ ዝሓረቐ ጄምስ ድማ ንኹሎም ነቶም ጋንግስተራቱ ኣብዛ ከተማ እዚኣ እንዳተዘዋወርኩም ሙሉእ ዳህሳስ ጌርኩም ንቦን ከምኡውን ነታ ኣዕቂባቶ ዘላ ንታማራ ከምኡውን ነታ ኣፍቃሪተይ ክገብራ ኢለ ኣምሊጠ ዘላ ንኤንጀላን ከምኡውን ንወዳን ንኹሎም ነዚኦምሲ ቀቲልኩም ኣምጹለይ በሎም። በዓል ቦን ግን እዛ ሽግር እዚኣ ከም እትመጽእ ተረዲኦም ስለ ዝነበሩ፣ ኩሎም እውን በቢ መንበሪ ገዝኦም ነዚ ገጢምዎም ዘሎ ሓደጋ ንምምካት ዘኽእሎም ቅድመ ምድላዋት ወጊኖም ስለ ዝነበሩ ድማ፣ ንኹሎም ነዞም ናይ ጄምስ ጋንግስተራት ንኸጥቅዖም ልክዕ እንትመጹ፣ ኩሎም እውን ብዘስካሕክሕ ኩነታት ነዞም ጋንግስተራት እዚኦም ቀቲሎም ብሓንሳብ ብምዃን ናብቲ መንበሪ ገዛ ናይ ጄምስ ይኸዱ እሞ፣ ቦን ናብ ውሽጢ ኣትዩ ንጄምስ ከዘራርቦ ከሎ ብዛዕባ ናይ ዳኒ ጉዳይ የልዕለሉ እሞ፣ ንዳኒሲ ንስኻ ንምንታይ ኢኻ ኣቕቲልካዮ ኢሉ እንትሓቶ፣ ንዳኒ ጥራይ ዘይኮነስ ንዓኻ እውን ከቕትለካ እየ ብምባል ግልጺ እንትዛረብ፣ ነዛ ዝርርብ እዚኣ ድማ ፒምቦል ተሓቢኡ ይቐድሓ ስለ ዝነበረ፣ ነዛ ቪድዮ እዚኣ ድማ ትኽክለኛ መቕተሊ ናይ ዳኒ እውን ጄምስ ከም ዝኾነ ነዚ መረዳእታ እዚ ሒዙ ናብ ፖሊስ ኣረከቦ። ብድሕሪ እዚ ነይሩ ድማ ካብዚ ብህይወት ክትወጽእ እንተደሊኻ ምስዚ ተጋጠሚ ኢለ መዲበልካ ዘለኹ ወዲ ክትጋጠም ኢኻ፣ ኣይፋሉን እንተኢልካ ግን ኩለን ኣብዚ ብጥይት ክንቀትለካ ኢና ክብሉ እውን ንቦን ኣገዲዶም ናብቲ ግጥም ከም ዝኣቱ ገበርዎ። ቦን ድማ ፈለማ ዝተረድኦ ነገር እንተሃለወ እዚ መጋጥምቱ እዚ ኣዝዩ ቅልጡፍ ምዃኑ፣ ኮይኑ ግን እዚ ዝበሃል ኣካላዊ ጥንካረ ስለ ዘይብሉ ግን ሓደ ክልተ ግዜ ሓያል ዝኾነ ማህረምቲ እንተዕሪፉሉ ግን ከም ዝስዕሮ ተረድአ። ኩሉ ዓይነት ምንቅስቓሱ እንዳተኸታተለ ድማ ነዘን ቁሩብተይ ርዝን ዝበላ ማህሰይቲ ኣብ ልዕሊኡ እንዳብጽሐ ድማ ኣብ መወዳእታ ክስዕሮ ከኣለ። ነዚ ዓወት እዚ ተኸቲሉ ድማ በዚ ዋላ እኳ ደኣ ጄምስ ነዚ ገንዘብ ምብልዑ ተሓጒሱ እንተነበረ፣ ኮይኑ ግን ናይ ብሓቂ ንፉዕ ተጋጣማይ እንተኾንካሲ ምሳይ እውን ተጋጢምካ ክትስዕረኒ ይግባእ ክብል እውን በታ ኣዝያ በላሕ ዝኾነት ጎራዲ ብምሓዝ እውን ምስ ቦን ክጋጠም ጀመረ። ቦን ግን ዋላ እኳ ደኣ እዛ ካራ እዚኣ ብሓንሳብ ክትቀትሎ ከም እትኽእል እንተተረድአ፣ ኣብ ውሽጡ ግን ፍርሕን ስንባደን ዝበሃል ስምዒትሲ ዘይፈልጠን ስለ ዝነበረ ግን ብዝተረጋግዐ ስምዒት ነተን ዝመጽኦ ዝነበራ ማህሰይትታት እንዳመከተ ኣብ መወዳእታ ክስዕሮ ልክዕ እንትብል፣ እዞም ናይ መረዳእታ ሰነድ ካብ ፒንቦል ተቐቢሎም ዝነበሩ ኣባላት ፖሊስ ግን ንጄምስ መጺኦም ኣብ ትሕቲ ቀይዲ ከውዕልዎ ከኣሉ። ኤንጀላ ድማ ኣብ መወዳእታ ምስቲ እትፈትዎ ዝነበረት ወዳ ምስ ጄረድ ትራኸብ እሞ፣ ቦን ድማ ነቲ ንመሓዝኡ ንዳኒ ቅድሚ ምሟቱ ኣትዩሉ ዝነበረ ቃል ኣብ መወዳእታ ብምስኻዕ፣ ካብዛ ከተማ እዚኣ ንኽወጽእ እንትብል፣ ታማራ ኣብዚ ክትነብር ትኽእል ኢኻ፣ ዋላ ብነጻ እውን ንኸንብረካሲ ፍቓደኛ እየ እኳ ደኣ ኢላቶ እንተነበረት፣ ቦን ግን ምናልባት ህይወት ንዓይ ዘቐመጠትለይ ካልእ ትልሚሲ ይህልዋ ይኸውን፣ እዚ ንኽርኢ ድማ ጉዕዞ ክጅምር ናይ ግድን እዩ ክብል ንታማራን ነቲ ናብዚ ኩሉ መንገዲ ዘብጽሖ ንፒንቦልን እውን ተሰናቢትዎም። ሓዱሽ ናይ ጉዕዞ ህይወት እንትጅምር ድማ ታሪኽና የብቅዕ። እምበኣርከስ ፍቱዋት ተኸታተልተይ፣ እታ ንሎሚ ሒዘልኩም ዝመጻኹ ታሪኽ ነዛ ክሳብ ሕጂ ክትከታተልዋ ዝጸናሕኩም ትመስል ነይራ። ምሳኹም ዝጸናሕኩ እውን ቲኬ ሓውኩም እየ ነይረ። ኣብ ቀጻሊ ብኻልኦት መሰጥቲ ዝኾኑ ታሪኻት ክሳብ እንራኸብ እውን ኩለኹም በብዘለኹሞ ሰሰናዩ ኩሉ ይግጠምኩም እንዳበልኩ ክፍለየኩም። ሰላም።